ድሕሪ ስምምዕ ሰላም ንመጀመርታ ግዜ ሰራዊት እስራኤል ኣብ ቃዛ ደብዳብ ኣየር ከም ዝፈጸመ ተገሊጹ። ነቲ ተግባር ክቃወም ዝተሰምዐ ሓማስ ከኣ ቅሉዕ ምጥሓስ ናይቲ ዝተበጽሐ ስምምዕ እዩ ክብል ሓቢሩ ኣሎ። እስራኤል ብወገና እቶም ግብረ ሽበራውያን ዝበለቶም ኣባላት ሓማስ ኣብ ረፋሕ ጸረ ታንኪ ሚሳይል ብምትኳስ ክልተ ወተሃደራታ ምስ ተቐተሉ ነቲ ተግባር ከም ዝፈጸመቶ ብምሕባር፣ ድሕሪ እዚ ደብዳብ ነቲ ስምምዕ ምቁራጽ ተኹሲ ዳግማይ ክትጅምሮ ምዃና ኣፍሊጣ። ሓማስ ግን ብዛዕባ እቲ እስራኤል ተፈጺሙኒ ዝበለቶ መጥቃዕቲ ጸረ ታንክ ኣፍልጦ ከም ዘይብሉ እዩ ሓቢሩ። ትማሊ ኣጋ ምሸት እስራኤል ኣብ መላእ ቃዛ ኣብ ዝርከብ ዕላማታት ሓማስ ደብዳብ ድሕሪ ምፍጻማ 44 ሰባት ከም ዝተቐተሉ ጸብጻባት ሕክምና ይገልጹ። ሓማስ ነቲ ዝተበጽሐ ስምምዕ ምቁራጽ ተኹሲ ተማእዚዙ የተግብሮ ከም ዘሎ ብምግላጽ፣ ከምዚ እንተቐጺሉ ግን እቲ ስምምዕ ናብ ክፈርሰሉ ዝኽእል ደረጃ ክበጽሕ ከም ዝኽእል ኣጠንቂቑ። ሰራዊት እስራኤል ነቲ ደብዳብ ድሕሪ ምፍጻም ካብ ሰዓት 9 ናይ ምሸት ጀሚሩ ነቲ ስምምዕ ምቁራጽ ተኹሲ ዳግማይ ይጅምሮ ከም ዘሎ ብምሕባር፣ እቲ ስምምዕ ብሓማስ ምስ ዝጠሓስ ግን ግብረ መልሲ ክህበሉ ምዃኑ ኣተሓሳሲቡ። ትራምፕ ብሰንበት ናብ ዋሽንግቶን ዲሲ ምስ ኣተወ ንጋዜጠኛታት ኣብ ዝሃቦ ሓበሬታ፣ እቲ ስምምዕ ኣብ ቦትኡ ከም ዘሎ ብምግላጽ፣ እቲ ሓማስ ኣብ ልዕሊ እስራኤል ፈጺሞሞ ዝተባህለ ደብዳባት ምናልባት ኣብ ውሽጢ ዝርከቡ ገለ ዕጡቓት ጉጅለታት ዝፈጸምዎ ክኸውን ከም ዝኽእል ግምት ሂቡ። ትራምፕ ብምስዓብ፣ በዚ ኮይኑ በቲ እቲ ኩነታት ጽቡቕ ኣተሓሕዛ ክግበረሉ እዩ፣ ተሪርን ግቡእን ኣተሓሕዛ ኢሉ። እቲ ብመንጎኛት ኣሜሪካ ዝተበጽሐ ስምምዕ ምቁራጽ ተኹሲ እስራኤልን ሓማስን ካብ 10 ጥቅምቲ 2025 ጀሚሩ እዩ ተግባራዊ ኮይኑ ነይሩ። ድሕሪ እቲ ስምምዕ እውን ቅጽበታዊ ምቁራጽ ስለ ዝተገብረ፣ ሰራዊት እስራኤል ኣብ ገለ ክፋላት ቃዛ ኣንሳሒቡ፣ ሰብኣዊ ረድኤት እውን ናብ ቃዛ ክኣቱ ምጅማሩ ይፍለጥ። ሓማስ እውን ካብቶም ብህይወት ዝተረፉ ጅሆ ሒዝዎም ዝነበረ ንብምልኦም ናጻ ክፍንዎም እንከሎ፣ ካብቶም ዝሞቱ 28 ሬሳ ድማ ናይቶም 12 ንእስራኤል ኣረኪቡ ኣሎ። እስራኤል ብወገና 250 ፍልስጤማውያን እሱራት፣ 1718 ኣብ ቃዛ ቀይዳቶም ዝነበረትን ሬሳ 15 ፍልስጤማውያንን ንሓማስ ኣረኪባ ኣላ። ትማሊ ሰንበት ግን እቲ ተስፋ ተነቢርዎ ዝጸንሐ ስምምዕ ምቁራጽ ተኹሲ ኣብ ምልክት ሕቶ ክኣቱ ዝደረኸ ክስተት እዩ ኣጋጢሙ። ዶናልድ ትራምፕ ኣብ ዝሓለፈ ሰሙን ኣብ ግብጺ ተረኺቡ ንሓያሎ መራሕቲ ዓለም ኣብ ማእከላይ ምብራቕ ሰላም ከም ዝሰፈነ ድሕሪ ምምዳሩ፣ ቃዛ እቲ ዝኸፍአ ዝበሃል ከቢድ ደብዳብ እዩ ተኻይድዋ ዘሎ። ኢትዮጵያ ምስ ሩስያ ዘለዋ ርክባት ከተዕሙቕ ትሰርሕ ምህላዋ ተገሊጹ። እዚ ዝተገለጸ ሚኒስተር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ ናብ ሃገር ሩስያ ዕላዊ ምብጻሕ ይገብር ኣብ ዘለወሉ እዋን እዩ። ከም ዝፍለጥ ኢትዮጵያን ሩስያን ኣብዚ ዝሓለፈ ቀረባ እዋናት ርክባተን ንምሕያል ብመንገዲ ዝተፈላለዩ ላዕለዎት ሰበ ስልጣን ርክባት ክገብራ ዝጸንሓ ኮይነን፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ድማ ናብ ሞስኮ ምብጻሕ ብምግባር ምስ ፕሬዚደንት ሩስያ ቭላድሚር ፑቲን ተራኺቡ ነይሩ እዩ። እዘን ክልተ ሃገራት ከኣ ኣብ መንጎአን ዝግበር ቆጠባዊ፣ ስነ ፍልጠታውን ቴክኒካውን ናይ ንግዲ ምትሕብባርን ዝግምግም ሓበራዊ መንግስታዊ ኮሚተ ዘለወን ኮይኑ፣ ብወገን ኢትዮጵያን ሩስያን ብዝተመረጹ ድርብ ኣቦ ወንበራት ድማ እዩ ዝካየድ። ሚኒስትር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ ናብ ሩስያ ምብጻሕ ኣብ ዝገብረሉ ዘሎ እዋን ድማ፣ ምስቲ ሓደ ካብ ኣቦ ወንበራት ናይቲ ሓበራዊ ኮሚተ ናይዘን ክልተ ሃገራት ዝኾነ ሚኒስተር ቆጠባ ሩስያ ማክሲም ረሸትኒኮቭ ክራኸብ እንከሎ፣ ኣብ መንጎ ኢትዮጵያን ሩስያን ዝግበር ክልተኣዊ ምትሕብባራት ኣመልኪቶም ድማ ከም ዝዘተዩ ተገሊጹ ኣሎ። ብተወሳኺ ሩስያ ኢትዮጵያ ኣባል ዓለም ለኻዊ ትካል ንግዲ ንኽትከውን ደገፋ ክትህብ ቅርብቲ ምህላዋ ከም ዝሓበረት እውን ኣብቲ ወጺኡ ዘሎ ዜና ተገሊጹ። ሚኒስትር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ ናብ ሩስያ ኣብ ዝገብሮ ዘሎ ምብጻሕ ብተወሳኺ ምስቲ ኣብ ኢትዮጵያ ኒውክለራዊ መደበር ጸዓት ንምህናጽ ምስ ኢትዮጵያ ስምምዓት ገይሩ ከም ዘሎ ዝግለጽ ሮሳቶም ዝበሃል ናይ ሩስያ ሮሳቶም ዝበሃል ትካል ዝመርሑ ላዕለዎት ሰበ ስልጣን ተራኺቡ ከም ዝዘተየን ኣብ ክልተኣዊ ምትሕብባር ብፍላይ ድማ ኣብ ምህናጽ ኒውክለራዊ መደበራት ኣተኲሩ ከም ዝተዘራረበ እውን ተገሊጹ ኣሎ። ከም ዝፍለጥ ኢትዮጵያ ኣባል ወርልድ ትሬድ ኦርጋናይዜሽን ወይ ዓለም ለኻዊ ትካል ንግዲ ንምዃን ድሌት ዘለዋ ኮይኑ፣ ሩስያ ድማ ኢትዮጵያ ኣባል ናይዚ ዓለም ለኻዊ ትካል ንምዃን ደገፋ ክትህብ ምዃና ዕላዊ ገይራ ምህላዋ ሚኒስትሪ ወጻኢ ጉዳያት ኢትዮጵያ ዘርጊሕዎ ኣብ ዘሎ ሓበሬታ ገሊጹ። ኢትዮጵያ ብመሬት ዝተኸበት ክንሳ ኣብ ቀይሕ ባሕሪ ኣፍ ደገ ክረክብ ኣለኒ፣ ወደብ ክህልወኒ ኣለዎ ዝብል መግለጺታት ብተደጋጋሚ ትህበሉ ኣብ ዘላ እዋን፣ ግብጺ ሕጂ እውን ጉዳይ ምምሕዳር ቀይሕ ባሕሪ ነተን ኣብ ቀይሕ ባሕሪ ገማግም ዘለወን ሃገራት ጥራይ ዝምልከት ብምባል መግለጺ ሂባ። ግብጺ ነዚ መግለጺ ዝሃበት ሚኒስትር ወጻኢ ጉዳያት ግብጺ በድር ዓብደልዓጢ ኣብ ሓምሻይ ዋዕላ ኣስዋን ንዘላቒ ሰላምን ምዕባለን ኣብ ዝሃቦ መግለጺ እዩ። ኣብ ናይ ሎም ዓመት ሓምሻይ ዋዕላ ኣስዋን ሚኒስትር ወጻኢ ጉዳያት ሶማል ዓብዲ ሳልም ዓሊ፣ ሚኒስትር ወጻኢ ጉዳያት ሱዳን ሙሕየዲን ሳልም፣ ምክትል ሚኒስትር ወጻኢ ጉዳያት ስዑዲ ዓረብ ወሊድ ኣልኹረጂ፣ ልእኽቲ ሕብረት ኤውሮጳ ኣብ ቀርኒ ኣፍሪቃ ኣኔተ ወበርን ወኪል ባንክ ዓለም ጋሪ ሚላንቴንን ተረኺቦም ነይሮም። ኣብቲ ዋዕላ ሚኒስትር ወጻኢ ጉዳያት ግብጺ በድር ዓብደልዓጢ ነቲ ኣብ የመን ዘሎ ኩነታት ከምኡ ድማ ምርግጋእ ቀርኒ ኣፍሪቃ ንቀይሕ ባሕሪ ኣገዳሲ እዩ ክብል እንከሎ፣ ኣብ ሱዳን ዘሎ ግጭት ከምኡ ድማ ኣብ ሶማል ምርግጋእን ጸጥታን ምምላስ ንመስመር ቀይሕ ባሕሪ ኣገዳስነቱ ልዑል እዩ ኢሉ። እቲ ሚኒስትር ወጻኢ ጉዳያት ወሲኹ ኣብ ቀይሕ ባሕሪ ብልጽግናን ምርግጋእን ዝህሉ ምስ ቀይሕ ባሕሪ ዝዳወባ ሃገራት ዓረብን ኣፍሪቃን ምትሕብባረን ምስ ዘዕዝዛ እየን ኢሉ። ሚኒስትር ወጻኢ ጉዳያት ግብጺ በድር ዓብደልዓጢ ብተወሳኺ ጉዳይ ምሕደራ ቀይሕ ባሕሪ ብሓፈሻ ድማ ጉዳይ ቀይሕ ባሕሪ ነተን ምስ ቀይሕ ባሕሪ ዝዳወባ ሃገራት ጥራይ እዩ ዝምልከት ብምባል ምስ ቀይሕ ባሕሪ ዝዳወባ ሃገራት ኣብ ምርግጋእ ቀይሕ ባሕርን ርጉእ መስመር ንግዲ ቀይሕ ባሕሪ ክህሉን ሓቢረን ክሰርሓ ጻውዒት ኣቕሪቡ። ኣብ ሃገረ ካሜሮን ድሕሪ ዝተገብረ ምርጫ መራሒ ተቃዋሚ ሰልፊ ከምኡ ድማ ናይ ቅድም ወሃቢ ቃል መንግስቲ ካሜሮን ዝነበረ ዒሳ ቱቸሪማ ባካሪ ኣነ ተዓዊተ ኢሉ ዓወቱ ዕላዊ ድሕሪ ምግባሩ ኣብታ ሃገር ጎንፂ ከይለዓልን ዘይርጉእነት ከይፍጠርን ስግኣት ሓዲሩሉ ኣብ ዘሎ ግዜ ኣብታ ሃገር ሓንቲ ካብ ጸለውቲ ኣካላት ዝኾነት ካቶሊካዊት ቤተ ክርስቲያን ናይታ ሃገር ጎንፂ ከይለዓልን ዘሎ ፍልልያት ብዘተ ክፍታሕን ምርግጋእ ክህሉን ጻውዒት ኣቕሪባ። ከም ዝዝከር ዝሓለፈ ሰሙን ብ12 ጥቅምቲ ኣብ ካሜሮን ፕሬዚደንታዊ ምርጫ ተገይሩ ዝነበረ ኮይኑ እቲ ተቃዋሚ መራሒ ዝኾነ ዒሳ ቱቸሪማ ድማ ነቲ ነታ ሃገር ን43 ዓመታት ዝመርሓ ወዲ 92 ዓመት ፕሬዚደንት ፖል ቢያ ስዒረ ብምባል እዩ ዕላዊ ገይሩ ዘሎ። እቲ መራሒ ተቃዋሚ ሰልፊ ኣነ ተዓዊተ ኢሉ ዕላዊ ድሕሪ ምግባሩ ብመንግስቲ ካሜሮን ዝተነቕፈ ኮይኑ ብናይ ፖል ቢያ ሰልፊ እውን ከም ዝተነቕፈ ተገሊጹ ኣሎ። ብዙሓት ላዕለዎት ሰበ ስልጣን ድማ ነቲ ንሱ ዘውፅኦ መግለጺ ዘይሕጋዊ ብምባል እዮም ገሊጾሞ ዘለዉ። ነቲ ምርጫ ዘካየድን ቆጸራ ዘካይድን ዘሎ ናይ ካሜሮን ቅዋማዊ ቤት ምኽሪ ክሳብ ሕጂ መን ተዓዊቱ ዕላዊ መግለጺ ኣየውፀን እዩ ዝርከብ። መሰረት ዘሎ ጸብጻባት ድማ እዚ ቤት ምኽሪ ዕለት 27 ናይዚ ወርሒ ኣብ ፕሬዚደንታዊ ምርጫ እታ ሃገር መን ተዓዊቱ ዕላዊ ክገብር ምዃኑ እዩ ዝግለጽ። ከም ዝፍለጥ ወዲ 92 ዓመት ፕሬዚደንት ፖል ቢያ ንካሜሮን ን43 ዓመታት እዩ መሪሕዋ። እዚ ሕጂ ተዓዊተ ዝብል ዘሎ መራሒ ተቃዋሚ ሰልፍታት ከኣ ወዲ 76 ዓመት እዩ። በቲ ብክልቲኦም ወገን ዝወሃብ ዘሎ መግለጺታት ከኣ ኣብታ ሃገር ዘይርጉእነትን ጎንፅን ከየጋጥም እዩ ተሰጊኡ ዝርከብ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።